زي أقلقلو تلفزيون إيرترايو كم يتوعلوز خبركم تعذبتنا نلومي قدام عسرت حد تحساس فركم على فرقان استدالوز ينا ومسناد وحيزنا لكم قريبنا لنا نمكتسالكم بخبر زعدم خالد محمد برهان بقندنا تبسات خفلم مبل 73 سنة قراوي معالت سبعة ومسلات على إيرترا تذكيرا أوصي نابزنا ورزيقات زقناء نحق سمينار بمانزا تخيدو أغردت قبنات بدلات النمكتات مهارب نقحات كواسوت أو عيد قريبو دبلوماسيوي زي مكداو تشاينان أمريكان أبحاد قنيا أنفت كيم رح تساقيو روسيا ناب كل أيرا نزت تسقعت نفاريت أمريكا أكوالي ما كم زمالست حبيرا أب ليبانوس بستخست حدا كانت بي سبعون واتاون كساراتات وريدو زرزر زينا مبل 73 أخبراو معلتي سبعو مسالات مالي عسر تتحساس تذكيرا نتي أب هوتيل أسمارا بالاس زتخيد سنة سرعات زتقتاتلت غازيتينيا دانايت قبر هيوت أبصابالوا يسعب عسرت تحساس أهجراو معلتي سبعوي مسالات لعلو السبب سلطان منجستن جنبارن كم أون حلفتي تكالات ودب حبرات هاجراتن أب إيرتراز مدبرهم دبلوماسياتن أب استرخبلو تذكيرا منستر قدات وصاي آتو عثمان صالح حبس اسمه عقل مرعم سند سبعوي مسالات أقداسي امن خورناع نمعبالة أهجراو حقي بحفشة حقي مسل سبا دما بفلاي كم زخونة نزن مسمار دما حبراوي مكئال مكببارن ممللان كم زدلي بمتقاس شحقا قطباوي زي معروينت انتهالوا سند سبعوي مسالات زوصلو علامات تزنقعو كم مسارحين مسقداد صبيب جيوبوليتيكاوي ربحاتاتن متأتتاو أوشتاوي قدات هاجراتن كخون كم زي قبا أسميرلو أبزي أقداسي أقاتامي أمريكا أبل على هاجر إيرترا اتقصلو زلا زي حلاف النتاوي بيناوي إقاداتات أب تشارتر ودب حبرات هاجرات سفيروم نزلو متكلات لؤلاونت رئيس وسانة كمون نت حرية هاجرات بقول زت حاسيو زبالة مينستر عثمان ودب حبرات هاجراتن أبال هاجراتن تشارتر نزو أملو علاماتاتن متكلاتن مأنتك جلجل تعرم كقصلو تويعهم أوها هدي تكالات ودب حبرات هاجرات أب إيرترا ميس أماكو بساند بوجنا إيرترا أبايتو سبعوي مسالات نقتر إيوزلا نتقف تصمدو دحر مموغاس أبال ودب حبرات هاجرات بمنجدي بايتو سبعوي مسالاتن قطعتاتن كم أدماساوي وقتاوي جمجام مالت UPR زلع على واننت تحتات النسبعوي مسالات موسادن زخرع مخان بمتقاس بزقت عزي كونتات سبعو مسالات أب نفس وكف هاجر بمسرت زتختم الوعل سرع جمجامات كم زكايد إزد ما كوسد نزغل بيناوي وسانيتات كم زقت مخانو أجنزيبا بزي مسرت كاب كلتش حنت شعتن نام منجستي إيرترا زقربون سبعو مسالات زملكة رئيتوتات مبزحة تقبلنت كم زرخبو إيرترا دما أب جل قوي مسالاتن محبراوي دحنتن مسجانا زقب أوجسكاس كم زرعت بمتقاس ودب حبرات هاجرات نزيادة زتن صمدون دلو مخانو أرجاجيتا أبتا قد أميك ألوانا صحف حبرات هاجرات أنطونيو غوتيريش بفيديو قريبو أهجراو معلت سبعو مسالات نمبل 73 جزئات ذكر زلا كما أكل نايتي بمنستر فتحي توديبو زكاير زلوق نحقي بتشعات تحساس عب وصاي نابزنا ورو زيقاتات زغنعه نحقي أبزمل كتو قديات زتكورة سمينار بمانزا تخيدو بملكع تابتاب بنستدالو تحستو قر مسقال قرز جهر كقربوي أبزي منستر فتحي فوزي هاشم أبلات منستر فتحن لعلي 400 إيرتراويان كاب كل كورنعات عالم بمانزاس تساتفو سمينار موياويان حقي ويزارت ديبورا داويثن أتو أتخلتها بتماريامن أواج زيقنات أواج هقراو أقلقلوت أواج قبري أبوص أزنور زيقاتات كمون مسلن قديتا وتقبالاتن زملكات سفيح مقلت هيبام ويزارت ديبورا أبزقربة تصحف
ኤርትራዊ ዜግነት ንምውሃብ መሰረት ዝኾኑ ረቑሒታትን ምዜግነት ተታሒዞም ዝመፁ ነጥብታትን ብመሰረት ኣዋጅ ሃገራዊ ኣገልግሎት ዜጋታት ዘለዎም ግዴታን ንዑ ዘመሓድር ሕግን ከምኡውን ግዴታታት ኣዋጅ ግብሪ ኣብ ወፃኢ ዝነብሩ ዜጋታትን ንዕኡ ዘይምምላእ ዝህልዎ ሳዕቤናትን ኣብሪሃ አቶ አታክልቲ ሀብት ማርያም ድማ ኣብ ወፃኢ ዝነብሩ ዜጋታትን ምስ መስል ግዴታዊ ተግባራት ዝተሓዝ ጉዳያትን ከምኡውን ዜጋታት ክፈልጥዎ ዝግብኦም ነጥብታት ኣብ ዘጠቓልል መግለፂኡ ኣብ ሕጊ ውዕል ውክልና ለበዋን ሓዳርን ዝርዝራዊ ሓበሬታ ሂቦ ኤምባሲታትን ቆንስላትን ኤርትራ ንዜጋታት ዝገብርዎ ሓገዛት ብእወታ ዝጠቐሰ አቶ አታክልቲ ዜጋታት ረብሓታቶም ክሕልውን ካብ ዘይተደለየ ሸንኩለል ክድሕኑን ምእንቲ ዝፍጽምዎ ተግባራት ምስ ሕጊ ከም ዝሰማማዕ ከረጋግጹ ከም ዝግባእ ኣስሚሩሎ ኣመዛዝምት መደብ ቀዋሚት ኣምባሳደር ኤርትራ ኣብ ውድብ ሕብረት ሃገራት ኣምባሳደር ሶፊያ ተስፋ ማርያም ኣብ ዝሃበቶ ርእይቶ ንሚኒስትሪ ፍትሒ ስለቲ ዝወደቦ ቅነ ሕግን ኣብ ወፃኢ ናብ ዝነብሩ ኤርትራውያን ዝቐንዐ ፍሉይ መደብን ብምምጓስ እቲ ሰሚናርን ኣብ ዝተላዕለ ሕጊ ጠቀስ ጉዳያትን ኣገዳስነቱ ዕዙዝ ስለ ዝኾነ ኣብ መጻኢ ቀጻልነት ክህልዎ ተላብያ ኣብ መወዳእታ ሚኒስተር ፍትሒ ፈውዚያ ሃሽም ኣብ ዘስምዖቶ ቃል ንኣቕረብቲ መጽናዕታዊ ጽሑፋት ንኣዋሃድቲ ሰሚናር ከምኡውን ኣብ ወፃኢ ዝነብሩ ኤርትራውያን ስለ ተሳትፎኦምን ኣበርክቶኦምን ብምስጋን ምሕያል ኣፍልጦን ተሳትፎን ኣብ ሕጊ ብዕቱብ ተታሒዙ ክስርሓሉ ምጽንሑን ብዝሓየለ ከም ዝቕጽልን ኣረጋጊጻ ብተመሳሳሊ ከም ኣካል ቅነ ሕጊ ኣብ ከተማ ኣስመራ ኣብ መደባት ምስፋሕ ኣፍልጦ ሕጊ ዝዘተ ሰሚናር ትማሊ 10 ታሕሳስ ኣብ ኣዳራሽ ምምሕዳር ዞባ ማእከል ተኻይዱ ጋዜጠኛ ዳናይት ገብረ ህይወት ንዘዳለወቶ ጸብጻብ ሚካኤል ሓድኩ ካብ ሚኒስትሪ ፍትሒ መንሰይ ሰብሪ ኢብራሂም ኣብ ዘቕረቦ መግለጺ ሕብረተሰብ ኤርትራ ካብ ነዊሓት ሒዙ ብሕግን ስርዓትን ተማዚዝካ ናይ ምኻድ ስልጡን ባህሊ ከም ዝውንን ነዞም ጥንታውያን ሕጋጋቱን ስርዓታቱን ንምብራዝን ንምህሳስን ብገዛእቲ ሓይልታት ንዝተወስዱ ስጉምታት ድማ ብንቕሓት ከም ዘሸለ ብምጥቃስ ኣዋጅ ቁፅሪ 1/1991 ብዝእዝዞ መሰረት ዜጋታት ሕጊ ንኽፈልጡ ብዝተፈላለየ መንገድታት ጎስጓስ ምክያድን ኣስተምህሮታት ምውዳብን ሚኒስትሪ ፍትሒ ብዕቱብ ክሰርሓሉ ዝጸንሐ ምዃኑ ኣረዲዩ ብፍላይ ኣብ መግዛእቲ ጣልያን ኣብ ዝነበረሉ እዋን ነቲ ዝነበረ ሕጊ እንዳባ ንምስራዙ ወይ ንምድምሳሱ ብዙሕ ፈተነታት ተኻይዱ እዩ እቲ ሕብረተሰብ ግን ኣብ ውሽጡ ናቱ ባህልን ክብርን ልምድታትን ስለ ዝነበሮ ወይ ኣብ ውሽጡ ስለ ዝሰረጸ ክቕበሎ ይከኣልን ማለት እዩ ነቲ ብገዛእቲ ሓይልታት ከም ህያብ ዝተዋህቦ ሕግታት ብፍጹም ክቕበሎ ይከኣልን ማለት እዩ ሚኒስትሪ ፍትሒ ኣብቶም ከም መሰጋገሪ ከገልግሉ ዝጸንሑ መግዛእታውያን ሕግታት ንዝገብሮ ምምሕያሻት ብሰፊሑ ዘብርሀ መንሰይ ሰብሪ ባህልን ልምድን ሕብረተሰብ ኤርትራ ንዘይንጸባርቑ ሕግታት ብሓድሽ ሃገራዊ ሕጊ ንምትካ ድሕሪ ዘካየዱ ሓያል ጻዕሪ ድማ ኣብ 2015 ማሕበራዊ ፍትሒ ልዕልነት ሕግን ተመዛዝነትን ዕላማ ዝገበሩ ሃገራዊ ሕግታት ንስራሕ ድልዋት ከም ዝገበረ ገሊጾም ኣብዚ ናይ ነዊሕ ዓመታት ዝወሰደ ናይ መስርሕ ምንዳፍን ምጥርናፍን ሕግታት ድማ ዋላ ሳልሳይ ወለዶ ንሕና መንእስያት ንበሃል ኣብ ዓመት 2015 ሓደሽ ምርቓት ኮይና ኣብ ዝተመደብናሉ ኣብ ዳግማ ያ መጽሓፍ ናይ ዝሕግ እውን ጽቡቕ ዕድል ኮይኑ ተሳቲፍና ኢና ማለት እዩ ስለዚ ካብዚ ዕለት እዚ ወይ ዓመት ጀሚሩ ኣብ ኣዝዩ ጽዑቕ ዝኾነ ኣፍልጦ ሕጊ ናይ ምስፋሕ መደባት ተጸሚድና ክንሰርሕ ጸኒሕና ኣለናን ማለት እዩ ህዝቢ ነቶም ሃገራውን ሕግታት ብግቡእ ክፈልጦምን ክውንኖምን ምእንቲ ጽዑቕ ስራሓት ከም ተሰላሰለ ብምጥቃስ ድማ መደባት ምስፋሕ ኣፍልጦ ሕጊ ኣካል ናይቲ ኣብ 2020 ዝተዳለወ ስትራቴጂ ሚኒስትሪ ፍትሒ ኮይኑ ምህላው መርኣያ ናይዚ ከም ዝኾነ ኣገንዚቦም ኣብ ዓመት 2020 ሚኒስትሪ ፍትሒ ሓደ ስትራቴጂ ነዲፉሎ እዚ ስትራቴጂ እዚ ድሮ ኣብ ትግባር ኣቲሎ ማለት እዩ ሓደ ካብኡ እዚ ለንቅነ ብሓባር ዝቐነናዮ ብቕነ ሕጊ ዝፍለጥ መደብ እዩ እዚ እውን ኣካል ናይቲ ኣፍልጦ ሕብረተሰብ ኣብ ሕጊ ምስፋሕን ጎስጓሳዊ ስራሓት ምክያድን ዝዓለመ እዩ ማለት እዩ መንሰይ ሰብሪ ኣብ መወዳእታ ዜጋታት ሕጋዊ መሰል ግዴታን ጉባኣትን ሕጊ ንኽፈልጡ ሚኒስትሪ ፍትሒ ብሬድዮ ጋዜጣን ቴሌቪዥንን ሓያሎ ስራሓት ክዓምም ከም ጸንሐ ብምሕባር ኣብ ቅነ ሕጊ እውን ብመገዲ ነጻ ኣገልግሎት ደገፍ ሕጊ ህዝቢ ንዘለዎ መሰረታዊ ሕቶታትን ምኽርን ደገፍን ይውሃብ ከም ዘሎ ገሊጾም
ኣብ ኑዞባ غርደት ገበናትን በደላትን ንምግታ ኣብ ዝካየድ ጻዕሪ ተምሃሮ ምስ ፖሊስን ካልኦት ኣካላት ሕግን እናተሓባበሩ ብንቕሓት ክዋስኡ ጻውዒት ቀሪቡ ፖሊስ ምስ ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ርክብ ሕጊ ዘይምፍላጥ ካብ ተሓታትነት ስለዘየድሕን ተምሃሮ ነዚ ተገንዚቦም ንዝውሃቦም ኣስተምህሮታትን መምርሒታትን ብግቡእ ተኸቲሎም ክመላለሱ ከምኡውን ኣብ ምቅላዕ ገበነኛታት ክተሓባበሩ ኣተሓሳሲቦም ኣዛዚ መደበር ፖሊስ ኑዞባ ኣቕርደት ካፕቴን ሃብቱ ወልደኣብን መርማሪ ሓደጋ ትራፊክ ኣቶ ወልደ ሚካኤል ዕቑባ ገርግስን ኣብ ዝሃብዎ መግለጺ ብተምሃሮን መንእስያትን ዝፍጸም ዘይሕጋዊ ተግባራት ድሕሪ ምዝርዛር ኣቐዲምካ ጥንቃቐ ምግባር ዝበለጸ ስለ ዝኾነ ተምሃሮ ኣስተዋጽኦ ክገብሩ ከም ዝግባእ ገንዚቦም ተምሃሮ ብወገኖም እቲ ርክብ ንቕሓት ዘበርኽን ኣብ ምግታእ በደላትን ገበናትን ክውሰዱ ብዛዕባ ዝግብኦም ተግባራት ዘነጽርን ብምዃኑ ክድፍኣሉ ኣተሓሳሲቦም ኣብቲ ኣጋጣሚ ኣብ ኑዞባ غርደት ኣብ ውሽጢ 9 ኣዋርሕ ጥራይ ልዕሊ 200 ገበናትን በደላትን ከምኡውን ኣካላዊ ጉድኣት ዘስዓቡ 36 ሓደጋታት ተሽከርከርቲ ከም ዝተመዝገቡ ተገሊጹ ሃገራዊ ማሕበር ደቂ ኣንስትዮ ኤርትራ ን5 ኣዋርሕ ብሞያ ማእለማ ናይ ኣሰልጠንቲ ስልጠና ንዝወደበለን ካብ ዝተፈላለያ ዞባታት ዝተዋፅኣ 30 ደቂ ኣንስትዮ ትማሊ 10 ታሕሳስ ኣመሪቖም ንጸብጻብ ጋዜጠኛ ሳሙኤል ሃብተ ሚካኤል ዮናስ አብርሃም ኣብቲ ኣብ ኣዳራሽ ማእከላይ ቤት ጽሕፈት ማሕበር ዝተኻየደ ስነ ስርዓት ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓሪ ኣብ ዝሃበቶ ቃል ቀንዲ ዕላማ ናይቲ ብግብርን ክልሳ ሓሳብን ዝተዋህበ ስልጠና ሰፊሕ ዕድል ዕዮ ብምፍጣር ብሉፅ ስራሓት ንምፍራይን ቁጠባዊ ኣታዊታተን ንምድንፋዕን ከም ዝኾነ ገሊጻ ንፍሉይነት ስልጠና ብዝምልከት ድማ ወይዘሮ ሰናይት ነቲ ብባህላዊ ኣገባብ ጥራይ ተሰሪሑ ዝቐርብ ዝነበረ ውፅኢት ማዕለማ ስነፍልጠታዊ ኣገባብ ብዝኽተል ሓድሽ ቅዲ ብቕዓቱ ክብ ብምባል ኣብ ዕዳጋታት ልዑል ተጠላብነት ዝህልዎ ውፅኢት ማዕለማ ምፍራይ ምዃኑ ሓቢራ ነቲ ስልጠና ዝሃበ ኣቶ ነጋሲ ተስፋጽዮን ብወገኑ እቲ ስልጠና ኣብ ኣማዕባብላን ኣወጻጽኣን ሓድሽ ንድፊ ዓይነታት ኣፋትል ሕግታትን መትከላትን ንድፊ ማለት ዲዛይን ኣመራርፃን ምውሃድን ሕብሪ ከምኡውን ምምዕባል ፈጠራዊ ክእለትን ካልእን ከም ዘጠቓለል ብምሕባር ንዝበለጸ ውፅኢት ኣብ መጻኢ ተመሳሰልቲ ስልጠናታት ክውደቡን ጎኒ ጎኒ እቲ ክዓቢ ዝኽእል ጠለብ ቀረብ ጥረ ነገራት እውን ክማላእ ተላብዩ ተመረቕቲ ኣብ ዝሃቦ ሪቶ እቲ ስልጠና ዕድል ስራሕን ምንጪ ቁጠባን ብምውሓስ ካብ ተጸባይነት ዘድሕን ምዃኑ ብምጥቃስ ቀሲመንኦን ዘለዋ ፍልጠትን ተመክሮን ናብ ካልኦት ደቂ ኣንስትዮ ንምስግጋር ድልዋት ምዃነን ኣረጋጊጸን ሃገራዊ ማሕበር ደቂ ኣንስትዮ ኤርትራ ምስ መሻርክቲ ማሕበራት ማለት ሃማማተን ሓኮስአን ብምትሕብባር ደቂ ኣንስትዮ ነፍሰን ክኢለን ካብ ተጸባይነት ንኽድሕናን መነባብሮአን ንኸመሓይሻን በብእዋኑ ዝተፈላለዩ ስልጠናታት ክውድብ ምጽንሑ ይፍለጥ ዓድታት ኑዞባ ሰናዕፈ ጽሬት ከባቢአን ንምውሓስ ዝወስዶ ዘለዋ ተበግሶ መርኣያ ሰሪጹ ዘሎ ንቕሓት ምዃኑ ሓላፊ ኣገልግሎት ጥዕናት ኑዞባ ኣቶ ተኪየ ካሕሳይ ገሊጹ ኣቶ ተኪየ ንዝገለጸ ኣብ ምሕዳራት ከባቢ ሩባ ናጻ ነድወን መነኽሶይቶን ዝርከብ 15 ዓድታት ከም ዝመርሖ መደባት ከባቢያዊ ጽሬት ብምልኣት ስለ ዘተግበራ ኣፍልጦ ንምሃበን ኣብ ዝተኻየደ ስነ ስርዓት እዩ ሓላፊት ህዝባዊ ጥዕና ኑዞባ ሰናዕፈ ወይዘሪት ኣምለሰት መሓርና ወገና ወይዘሪት ኣምለሰት መሓሪ ቦገና ውልቃውን ከባቢያውን ጽሬት መሰረት ጥዑይ ሕብረተሰብ ስለ ዝኾነ ኣመሓደርቲ ከባብን ኣነባበርቲ ዓድን ልዑል ኣድህቦ ሂቦም ክሰርሕሉ ኣዘኻኺራ ኣመሓዳሪ ኑዞባ ሰናዕፈ ኣቶ ኢድሪስ ዓሊ ሽከር ድማ እቲ መደብ ኣብ ኩለን ዓድታት ክትግበር ዝካየድ ዘሎ ጻዕሪ ዘተባብዑ ውፅኢት ይርከቦ ከም ዘሎ ብምጥቃስ ብዝበለጸ ክድፋኣሉ ከም ዝግባእ ገንዚቦም ኣብ ኑዞባ ሰናዕፈ ካብ ዝርከባ 118 ዓድታት ዛጊት እተን 96 ዓድታት ማለት 81 ሚእታዊት ነቲ ዝተወጠነ መደብ ከተግብርኦን ከለዋ ዝተረፋ ኣብ መስርሕ ከም ዝርከባ ወኪል ኤሪና ንሰነዳት ኑዞባ ብምጥቃስ ሓቢሮም ዜናታት ውሽጢ ሃገር ኣብ ዝተፈጺሙ ዝስዕብ ዜናታት ወጻኢ እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ዲፕሎማሲያዊ ዘይምቅዳው ቻይናን ኣሜሪካን ናብ ሓደገኛ ኣንፈት ከምርሕ ከም ዝኽእል ተገሊጹ እዚ ዝተሓበረ ምምሕዳር ጆ ባይደን ንሰብኣዊ መሰላት ምኽንያት ብምግባር ትማሊ 10 ታሕሳስ ኣብ ልዕሊ ዝተወሰኑ ትካላትን ውልቀ ሰባትን ቻይና ሓድሽ እገዳ ከም ዘጽደቐ ድሕሪ ምቁልሕ እዩ ቻይና ትስጉምቲ ነቲ ኣብ መንጎአን ተፈጢሩ ዘሎ ዘይምቅዳው መሊሱ ዘሻሕክር ምዃኑ ብምጥቃስ ኮኒናቶላ ቻይና ነቲ ውሳኔ ተመጣጣኒ መልሰ ግብሪ ክትህበሉ ከም እትኽእል እውን ብኣግኡ ይእመት ኣሎ
ኣሜሪካ ቀዲማ ኣብ ልዕሊ ትካላትን ውልቀ ሰባትን ቻይና ንዝወሰነቱ እገዳታት ካብ ቻይና ተመሳሳሊ መልሰ ግብሪ ከም ዝተዋህቦ ጸብጻባት ይረድኡ እዚ ከምዚ ኢሉ እንከሎ ምምሕዳር ጆ ባይደን ብተመሳሳሊ ምኽንያት ኣብ ልዕሊ ሰሜን ኮርያ ባንግላዴሽን ሚያንማርን ሓድሽ እገዳታት ከም ዝወሰነ ተገሊጹ ኣብ ልዕሊ ሃገራት ዝውሰድ በይናዊ ስጉምታት ጠንቂ ዲፕሎማስያዊ ዘይምቅዳውን ዘይምርግጋእን ኮይኑ ከም ዘሎ ይጥቀስ روسيا ናብ ክልል ኣየራ ከም ተጸግዐት ንዝገለጸታ ናይ ስለያ ነፋሪት ኣሜሪካ ኣኳሊማ ከም ዝመለሰት ሓቢራ እቲ ትማሊ 10 ታሕሳስ ኣብ ክልል ኣየር ጸሊም ባሕሪ ዝተወስደ ስጉምቲ ብውሑስ ሜላ ከም ዝተኻየደ ዝገለጸ ሚኒስትር ምክልኻል ሩስያ ኣሜሪካ ተኸታኺ ወተሃደራዊ ንጥፈታት ካብ ምውሳድ ክትሕየባ ተሓሳሲቦም ይኹን እምበር ኣሜሪካ ብዛዕባ ፍጻሜ ዝሃበቶ ወግዓዊ መግለጺ ዛጊት የለን በአሜሪካ ዝምራሕ ኪዳን ሰሜን አትላንቲክ ኔቶ ኣብ ክልል ኣየር ሩስያ ተደጋጋሚ ተኸታኺ ወተሃደራዊ ንጥፈታት ክካየድ ከም ዝጸንሐ ጸብጻባት ሚኒስትር ምክልኻል ሩስያ ይሕብሮም ኣሜሪካ ኣብ ከባቢ ጸሊም ባሕሪ ምስ ዩክሬን ሓበራዊ ወተሃደራዊ ልምምድ ከተካየድ ምጽናሓውን ዝዝከር እዩ እቲ ወተሃደራዊ ምዕባለታት ኣብ ሞንጎ ሩስያን ኔቶን ተፈጢሩን ዘሎ ወተሃደራዊ ምትፍናን መሊሱ ዘኸርር ምዃኑ ወተሃደራውያን ተንተንቲ ይጠቕሱ ትማሊ 10 ታሕሳስ ኣብ ሊባኖስ ኣብ ዝርከብ ማዓስከር ፍልስጤማውያን ስደተኛታት ብዘጋጠመ ሓደጋ ነጥቢ ዛጊት ቁጥሮም ዘይተሓበረ ሓያሎ ሰባት ከም ዝሞቱ ማዕከናት ዜና ንሰብ መዝታ ሃገር ብምጥቃስ ኣቃሊሐን በቲ ኣብ ደቡባዊ ሸነኽ ሊባኖስ ዝርከብ ማዓስከር ዝተኸስተ ሓደጋ ብውሕዱ 12 ሰባት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን ተሓበሬታ ብተወሳኺ ረድዩ ጠንቂ ሓደጋ ንምንጻር ምርመራ ይካየድ ከም ዘሎ ሰብ መዝጸታ ሊባኖስ ሓቢሮም ኣብ ሊባኖስ ሓደጋ ነጥቢ ከጋጥም ናይ ፈለማ ከም ዘይኮነ ዝጠቕሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ ይረድዎም ኣብ ወርሒ ነሓሰ 2020 ኣብ ወደባዊት ከተማ ቤይሩት ብዝተኸስተ ሓደጋ ነጥቢ ህይወት ልዕሊ 200 ሰባት ከም ዝተቐዝፈ ይዝከር ሓፈሻዊ ባይቶ ውድብ ሕቡራት ሃገራት እስራኤል ንሮራታት ጎላን ናብ ልኡላዊ ግዛእታ ንምጽምባር ንዘውጻቶ መደብ ዝቃወም ውሳኔ ኣሕሊፎም ነቲ ብትሽዓተ ታሕሳስ ዝሓለፈ ውሳኔ 149 ሃገራት ክድግፍኦም ከለዋ ቀንዲ መሻርክቲ እስራኤል ዝኾነት ኣሜሪካ ጥራይ ከም ዝተቃወመቶ ተገሊጹ እስራኤል ነቲ ጎቢጣ ዝሓዘቶ መሬት ሶርያ ኣብ ግዛእታ ንምጽምባር ተካይዶ ዘላ ምሽብሻብ ንኣህጉራዊ ሕጊ ዝጥሕስ ምዃኑ ዝገለጸ ሓፈሻዊ ባይቶ ውድብ ሕቡራት ሃገራት እቲ ውጥን ክቋረጽ ፀዊዕሎም ውድብ ሕቡራት ሃገራት እስራኤል ካብቲ ጎቢጣ ሒዛቶ ዘላ ሮራታት ክትወፅእ ዝሓለፈ ሰሙን ውሳኔ ከም ዘሕለፈ ዝዝከር እዩ እቲ ውድብ ዘይካዚ እስራኤል ኣብ ግዝኣት ፍልስጤም ዶኪናቶ ካብ ዘላ ዘይሕጋዊ ሰፈራታት ክትስሕብ ዝኹንን ውሳኔ ኣብ ዝሓለፈ ወርሒ ሕዳር ምሕላፉ ጸብጻባት የረድኡ እስራኤል ንኣኽራን ጎላን ኣብ 1967 ብዝተኻየደ ውግእ ከም ዝሓዘቶ ኣይርሳዕን እቲ ሃገር ቀንዲ ጠንቂ ጸጥታውን ወተሃደራውን ቅልውላው ሶርያን ፍልስጤምን ኮይና ከም ዘላ ተንተንቲ ፖለቲካ ይገልጹ ቡርኪና ፋሶ ኒጀርን ኣስታት ክልተ ሳምንታት ብዘካየደኦ ሓበራዊ ወተሃደራዊ ስርሒት ልዕሊ 100 ዕጡቓት ሽብራውያን ከም ዝተቐትሉ ሓቢረን በዚ ካብ 25 ሕዳር ክሳዕ 9 ታሕሳስ ዝቐጸለ ስርሒት ኣብ ልዕሊቶም ሽብራውያን ከቢድ ምዃኑ ዝተገልጸ ንዋታዊ ክሳራ ከም ዝወረደውን ኣዘዝቲ ሰራዊት ተን ሃገራት ኣፍሊጦም ኣብቲ ስርሒት 4 ኣባላት ሰራዊት ቡርኪና ፋሶ ከም ዝተቐትሉውን ክፍለጥ ተኻኢሉሎም ዝኸምዚ ኢሉ እንከሎ ድሕሪ ሓበራዊ ስርሒት መንነቶም ዘይተፈልጠ ዕጡቓት ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ መጥቃዕቲ ብውሕዱ 14 ወተሃደራት መንግስቲ ከም ዝተቐትሉ ይግለጽ ኣሎ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ መልሰ ግብሪ ናይቲ ኣብ ልዕሊ ሽበራውያን ዝተኻየደ ሓበራዊ ስርሒት ክኸውን ከም ዝኽእል ግና ይእመት ኣብ ቡርኪና ፋሶ ኣብ ዝሓለፈ ወርሒ ሕዳር ምስ ጉጅለ ኣልቃዒዳ ምትእስሳር ብዘለዎም ሽበራውያን ብዝተኻየደ መጥቃዕቲ ዝበዝሑ ኣባላት ፖሊስ ዝኾኑ ልዕሊ 50 ሰባት ከም ዝቐትሉ ጸብጻባት ይሕብሩ ዕጡቓት ጉጅለታት ካብ 2015 ኣብ ቡርኪና ፋሶ ከካይድዎ ብዝጸንሑ መጥቃዕታት ልዕሊ 2000 ሰባት ክሞቱ ከለዉ ልዕሊ 1.4 ሚልዮን ድማ ከም ዝተመዛበሉ ተም ጸብጻባት ብተወሳኺ የረድኡ عضو جل طالبان ناي باكستان مس منغست زختمو نحد ورح زقصله سممع مقراز تخسي بتشعه تحساس بين وسقوت بموساد كم سرزو فليطوم اتعطو جل بتغداي منغست باكستان بموقاس نتسقمتي كم زوسده يحبيروم يخون امبر منغست باكستان بزعباتي بين وسقمتي زوصو مغلصي زاغيت يلن
تسقمتي أو منغولتي موغنات دبلوماسياوي زيتا خكاد نزان عدلات زتصبب مخانو ناي قربات عزب تحبيرهم عضو قجلة طالبان ناي باكستان كابل تشعن شوعتن أبلالي علاماتات منغس بحفشا أبيات تمرت دما بفلاي تدغامي متكعتات كايد مسنحو تبصبات يردوهم زينا نمفتصام أرسات زينا خدكم لكم مبل 73 أهجراوي معلت سبعة مسلات أب إيرترا تذكيرا أوصينا بنبرو زيغاتات زقنعة ناي حق سمينار بمانزا تغايدهم أغردت قبناتن بدلاتن مكتاء تمهارو بنقحات كواسو تصاوعيد قريبو دبلوماسياوي زي مكراو تشاينان أمريكان ناب حدقنيا أنفت كيمرح تسقيهم روسيا ناب كل عيرا نزتتصقعت نفاريت أمريكا أقوالي ما 5 ملسات حبيرا أب ليبانوس بستخست حدقا نطقي سواءون واتاو مساراتات بريدو زينا بستفتي ملو بروح معلتي